ሰላም ዝኸበርኩምን ዝኸበርክንን ተኸታተልቲ ዩቲዩብ ቻነል ኤሪትሪያን ሚድያ ኔት ኣስመራ፣ ኢምና ኢንተርቴይንመንት፣ ከመይ ቀኒኹም? ከመይ ኣለኹም? ድሮ ኣርባዕተ ዙርያታት ናይ ሓፈሻዊ ፍልጠት ሓሊፉ ኣብ ናይ መፈጸምታ ሓሙሻይ ዙር በጺሕና ኣለና። እዞም ብጸጋመይ ትርእይዎም ዘለኹም ቀቀዳማይ እንዳወጹ ካብ ኣርባዕቲኡ ዙርያታት ናብዚ ዝተኣከቡ እዮም። ስለዚ ናይ ሎሚ ብርትዕ ዝበለ ጸወታ ክህሉ ይኽእል እዩ። እቲ ሕቶታት እውን ክብድብድ ዝበለ ክኸውን ይኽእል እዩ። ንዘጽንዐ ወይ ንዘንበበ ንዝፈልጦ እኳ ቀሊል እዩ። ኣልበርት ኣይንስታይን ሓደ ግዜ እንታይ ኢሉ ነይሩ? "ተኾንካ ደኣ ተጋጊኻ" ምስ በልዎስ፣ "እቲ ዝፈልጦ ዝሓተኒ ስኢነ" ኢሉ እሞ፣ ኣይ ሆፕ እቲ ትፈልጥዎ ክንሓተኩም ተስፋ ንገብር። ወይ እቲ ንሓቶ ትፈልጥዎ ኮይኑ ክጸንሕ ተስፋ ንገብር። ክብድ ዝበለ ስለ ዝኾነ ግን ዝያዳ ውድድር፣ ዝያዳ ምትህልላኽ ክሓትት እዩ ማለት እዩ። ስለዚ እስከ ከመይ ኣለኹም ተወዳደርትና? ደሓን ዶ ኣለኹም? ጽቡቕ እዮም ዘለኹም? እሞ ቁሩብ ዶ መፈተሺ ክንገብር? መወዳእታ ዘለኻ ሙሉእ ሽም? ብርሃነ ገብረ። ድሕሪኡ? ዳዊት ሃብተ። ድሕሪኡ? ሃብታም ገብረኣምላኽ። ድሕሪኡ? ድካን ኣስገዶም። ሕጅስ ወይ ተሰማሚዕኹም ነዛ ጓል ኣንስተይቲ ሃብዋ፣ ወይ ተሰማሚዕኹም ነቲ ዓቢ ሰብኣይ ሃብዎ። ሕጅስ እስኹም ከተወዳዲርና ዶ ይሕሸና ዶ ኢኹም ትብሉ፣ ዋላስ ብውድድር ዝጨበጥና ይሕሸና ዲኹም ትብሉ፣ ዋላ ኣስትያት ትደልዩ ኢኹም ወይ ፌቨር ትደልዩ ኢኹም? ውድድር እምበር። በቃ? ብስሬኻ። ኣራይ። ከምኡ እንተኢልኩም ደኣ ንኣትዋ። ብርሃነ ገብረ። ኣቤት። እስከ ነጥቢ ዘይሕሰቦ እዩ። ኣራይ። ሕቶ ክሓተካ እየ። ኦኬ። ኣብ ሕክምና ሓደ ኣፍንጭኡ ልዕሊ ኣፉ ቆልዓ እንተተወሊዱ ንኽንደይ መዓልታት ኣብ ኢንኩቤተር ይጸንሕ? ክሳብ ሓደ ወርሒ ወይ 30 መዓልቲ። ኣይጸንሕን እዩ። ኣይውለድን እዩ ዝበሃል። ኣይውለድን እዩ። ወይ ብሪን። ጃፓን። መቸም ንኹልኹም ፈቲናትኩም እያ። ኣስቂጦም ግን ካልኦት። ኣፍንጮም ትሕቲ ኣፎም ዲኹም ትወልዱ ነርኩም? ሪፍሬሽ ጌርኩምና፣ ብጣዕሚ ጽቡቕ እዩ ነይሩ። ኣፍንጭኡ ልዕሊ ኣፉ እንተተወሊዱ እሞ እቲ ቆልዓ ጽቡቕ እዩ ዘሎ። ናብ ኢንኩቤተር ምእታው እውን ኣየድልዮን እዩ። እዚ ገሊኹም ኣይውለድን እዩ ከምኡ ኢልኩም። ዋ። እሞ ተጋጊና ኢና ኣለዉ ከይብሉ። ኣቦይ እዝጊ ተጋግየ ኣለኹ ከይግምጥለልና። ከም ዘለዎ ዳ ይኹነልና። ኣፍንጭኡ ልዕሊ ኣፉ ተተወሊዱ ቁኑዕ እዩ ማለት እዩ። ሕራይ ዳዊት። ሕራይ። ደሓን ዲኻ? ጽቡቕ፣ ጽቡቕ። ከመይ ተዳሊኻ ኣለኻ? መስገን፣ ጽቡቕ። ጽቡቕ ተዳሊኻ ኣለኻ? ግርም። ዋ፣ ክሳብ ክንድኡ ዝኣክል እሞ ወስ ዶ ክንብለካ ንእሽተይ? ሕራይ። ወስ ክንብለካ። ኣይተኽብዱልና እምበር፣ ኣረ። ደሓን ኣይነኽብደልካን ኢና ምኽባድ፣ ግን ዓቕሚ ነብስኻ ከኣ ኮይኑ ዝስምዓኒ። ክልተ ዓዲ ብውላድ በቕሊ እንተተባኢሶም እንታይ ኢልካ ምፈረድካዮም? በቕሊ ከም ዘይትወልድ ዝፈልጡ ማለት ድዮም? ሃብተኣብ ገብረኣምላኽ። ኣለኹ። ኣለኻ ዶ? ኣለኹ። እሞ ንቅጽል? ንቐጽል። ጽቡቕ። ኣስመራ። እዛ ንቕመጣ? እወ፣ እዛ ንቕመጠላ ዘለና። ዘኪርካያ ኣለኻ ድያ? እወ። ትፈልጣ ኢኻ? ካብ እግሪ ተኽሊ። ክንደይ ዓመት ተቐሚጥካላ? ዋ፣ ምስ ጡብ ናይ ኣደይ፣ ካብቲ ናይ ጡብ ኣደይ ጀሚሩ ዳርጋ ምስቲ ናተይ ዕድመ 60 ዓመት ኮይኑ ኣሎ ማለት እዩ። ሕዝ በል። ሒዘ። ርእሰ ከተማ ናይ ኤርትራ ካብ ትኸውን ክንደይ ገይራ ኣላ? ናይ ኤርትራ ማለት እዩ። 32 ዓመት። እቱ። ናይ ኤርትራ ስለ ዝበልካኒ። እሞ ቅድሚኡ መግዛእቲ ገለ ተኾይኑ፣ ካብ ወራር ናይ ጥልያን ኣትሒዝካ ዳርጋ 180 ዓመት ንበሎ፣ 80 ዓመት ትገብር። እዚኣ እኳ ቁጽሪ እያ፣ ደሓን እያ፣ ክብድ ኢላ ተትኸውን እያ። ግን ሽዑ እውን ናይ ኣስመራ እያ፣ ናይ ኤርትራ እያ ነይራ። ኣስመራ ካብ ትኸውን ግን ኣብ ቀዳማይ ሕቶ ተኸታቲልካ ተኾንካ፣ ቅድሚ ኣስመራ ርእሰ ከተማ ምዃና ባጽዕ ነይራ። ስለዚ ካብቲ ኣስመራ ዝተባህለትሉ ናብ ሕጂ ክንደይ ኮይኑ ኣሎ ማለት እዩ? 122 ዓመት ኣለና ማለት እዩ። መበል 23 ንኸይድ ኣለና። ድካን ክፈሎ እኪ። ምስ ኣልሕውኪ። ሕራይ። ተዳሊኺ ዲኺ ዋላ ትኽእልና ዶ ናብ ሕቶ ክንኣቱ ዋላስ? ሕራይ፣ ንእቶ። ተልና ንኣቱ? ግዜ ንምቁጣብ። ና፣ ና፣ በል ክሓተኪ እየ። ሕራይ። ሓደ ክልተ ኣግማል ነይሮም። እቲ ሓደ ሸራፍ እዩ፣ እቲ ሓደ ከዓ ሙሉእ ስኑ እዩ። ስለዚ እቲ ሓደ ሸራፍ ስኑ ናይ ኣቶ ገረዝግሄር ንበሎ፣ እቲ ዘይሸረፈ ስኑ ድማ ናይ ብላታ ግርማይ ንበሎ። ሕጂ ኣብ ግራት ኣትዮም ጸኒሖም። ሓዲኦምስ በሊዑ ወጺኡ። እቲ ሸራፍ ናይ ብላታ ግርማይ እንድዩ፣ እቲ በዓል ግራት ናይ ብላታ ግርማይ ገመል ይበሊዕለይ ኢሉ ብኸመይ ፈሊጥዎ? ኣብ ግራት ስለ ዝረኣዮ? ኖ፣ ኖ፣ ገመል ጥራይ ይርኢ ነይሩ። ሕጂ እቲ ገመል ግን ነቲ መጺኡ ምስ ረኣዮ እቲ ግራት ተበሊዑ ምስ ጸንሖ፣ ናይ ብላታ ግርማይ ገመል ይበሊዕለይ ኢሉ እሞ ብምንታይ ፈሊጥዎ? ብስኑ። ከመይ ብስኑ ደኣ? ስኑ ሸራፍ ስለ ዝነበረ። እሞኸ? ኣለልይዎ። ኖ፣ ኖ፣ ኣይረኣዮን እኮ ነቲ ገመል ክበልዕ ከሎ። ኣይመጸትክን? ይፍትሓላ። ይፍትሓላ ዶ? ተዓዘብቲ? ከምዚ ንገብረላ? መልስ። ኣብቲ ግራት እወ። ናይቲ ሃጓፍ ስኑ። እወ። ሃጓፍ ሃጓፍ ዝበለ። ኣብቲ ኣበላልዓሲ ከምዚ ቀማቅማይ ዳርጋሲ ሕልፍ ሕልፍ ኢሉ ስሕው ስሕው ዝበለ ነይርዎ። ሕጂ ብማዕረ ስለ ዘይተበልዐ ሃጓፍ ስኑ እዩ በሊዕዎ ኢሉ፣ ናይ ብላታ ግርማይ በሊዕዎ ኢሉ ማለት እዩ። ስለዚ ክንጅምር ኢና። ብመን ክንጅምር? ቀዳማይ። ካምሲና መወዳእታ። ብድካን ክጅምር። ድካን ኣስገዶም። ቀዳመይቲ ሕቶ። እሺ። ታሪኽ ኢና ክንጅምር፣ ሃገራዊ ሕቶታት እዩ። ስለዚ ካብ 1 ክሳብ 4 ዘሎ ምርጫ እንተገበርኪ፣ ቁጽሪ 4 ኣረ። ቁጽሪ 4 ሓይሰኪ? ኣራይ። ቁጽሪ 4፣ ኣብ ግዜ መግዛእቲ እንግሊዝ ኣብ ኤርትራ ካብ ዝሕተማ ዝነበራ ጋዜጣታት ሓንቲ ጥቀሲ። ሓንቲ ኤርትራ፣ መብራህቲ ኤርትራ። ኣነ ኣኽለኪ። ኣራይ። ብረኽቲ ዛጓላይ ሙሉእ መልሲ ረኺባ ኣላ፣ ታውዕለ። ሃብታብ ገብረ ኣምላኽ። ኣለኹ። 1 ክሳብ 3። 3። 3? ኣራይ። እዞም ብዙሕ ግዜ ኤርትራ ብነገስታት ናይ ዝተፈላለዩ መሳፍንቲ ናይ ኢትዮጵያ ዝነበሩ ትውረር ትግዛእ ነይራ እያ። ኣብቲ ግዜ እቲ ህዝቢ ንኸፍትዉ ኢሎም ወይ ድማ ንሃይማኖታውያን መራሕቲ ንኸፍትዉ ኢሎም ንገዳማት ዝህብዎ ዝነበሩ ስቡሕ መሬት ወይ ድማ ከም መሬት ንገዳማት ኢሎም ዝሓዝእዎ ዝነበሩ እንታይ ተባሂሉ ዝጽዋዕ ነይሩ? ክደግመልካ። መግዛእቲ ኢትዮጵያ ኣብ ኤርትራ ወራር ኣብ ዘካየድሉ ዝነበሩ እዋን ሃይማኖታዊ ደገፍ ንምርካብ ንገዳማትን ቤተ ክርስቲያናትን ዝህብዎ ዝነበሩ መሬት ሕርሻ እንታይ ተባሂሉ ይጽዋዕ ነይሩ? ጆኻ ተሓዝ ግዜ ኣለካ ግዜ ዝኾነ እንደጸውዕ ጆኻ። ምድራዊ ጤሳ። ኣይኮነን። ቀሪብካ ቀሪብካ ኣለኻ። ሰዓት ኣኺላ ተባሂሉ ኣሎ። ኣነ ክምልሳ። ኣነ ክምልሳ። ኣረ ካብ ተዓዘብቲ ኑር ሑሴን። ምድረ ጉልቲ። ኣራይ የቐንየልና። ሃብታብ ተጋጊኻ። ንዝተጋገየ ግን ሕጂ ብዛ ናይ ሕጂ እንታይ እያ ዘላትና? ተሲኡ ነዞም ተዓዘብቲ ከስሕቖም ኣለዎ ሕክያ ገይሩ። መወዳእታ ድዩ? ሕጂ መወዳእታ ደኣ ክንደይ ተጋጊኻ ኢልና ክንቆጽር? ብዙሕ ከይትጋገ። ዋላ ኮፍ ኢልካ። ሓራይ ማለት ቀደም ኣብ ግዜ ቀደም እንድዩ። ሕጂ ሓደ ሰብኣይሲ ሓንቲ ኣሸጋሪት ሓማት ነይራቶ። ሕጂ ድሓር ኣይትሙትኒ ሞይታ እታ ሰበይቲ ዓብያ ማለት እዩ። ድሓር ከይዶም ሽዑ ግዜ ቃሬዛ ጌርካ ኣብ ግመል ኢኻ ትጽዕኖ ነርካ። ኣብ ግመል ጽዒኖም ሽዑ ቀብሮ ምስ ከዱ ጉድጓድ ስለ ዝኹዕቱ ስጋዕ ዝኹዕቱ እቲ ጉድጓድ ድኒንሎም ኩሎም ሓደ ኩዕት ሓደ ባደላ። ሕጂ እታ ገመል ነታ ረሳ ሒዛ ተህልም እያ ጠፊያ። ድሓር ዓብ ግል ተብሎ ገመል ተብልካ ገመል ትመስክር። እንታይ ዳ ክንብል ኢና ኢሎም ጨኒቖም ሽዑ። ንዕና ሕጂ ደኣ እሞ በልና እዚ ኩሉ በረኻ ጣሻ ደሊና ሲና ሕጂ ቀቢርና ኣለና ንኸይድ ኢሎም ከይዶም ናብቲ ገዛ ተመሊሶም ዓርሶም ከዓ ተቐቢሎሞም ማይ ኣቕሪቦም እኽለ ማይ ገይሮም ገለመለ ዋ ተቐቢሩ ቀቢርኩማ። ድሓር እታ ገመል ከዓ ገዛ ይጠፋን እዩ ነነይ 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 በለት ረሳ ሒዛ እታ መፅያ። ድሓር እቲ ሰብኣይ ጓላ በል ያ ኢልዋ ነደኺ ብልሓተን ጠፊና ክንቀብረን እንተበልና ህልም ቀብርነ እንተበልና ከዓ ድምር ኢልዋ። ኣረ የቐንየልና። እሞ ናብ ዳዊት ክንሰግር ኢና። ዳዊት ሓደን ክልተን ኣለካ። ቁፅሪ 1 ና ክንከይድ። ኣራይ ንመገዛእቲ ጥልያን ተቃዊሞም ኣብ ጽኑዕ ማእሰርቲ ኣብ ናኹራ ካብ ዝነበሩ ሓርበኛታት ኤርትራውያን ጥቀስ። ዓሊ ዑስማን ቡሪ ሓደ ካልኣይ ከዓ ሓደ እዩ ዝብል። ገረዝጊሄር ማሕራይ ድዩ ዝበሃል? ገለ ማሕራይ። ዓሊ ዑስማን ቡሪ ሰባር ናኹራ ፕላስ ገረዝጊሄር ማሕራይ ማለት። ዝሕግዞ ኣሎ ድዩ? ምላስ እኮ ብሓደ ስለ ዝኾነ እቲ ዝጥቀስ። ደግያት ማሕራይ። ደግያት ማሕራይን ብላታ ገረዝጊሄር ከምኡ እውን ዓሊ ዑስማን ቡሪ እዮም ነይሮም። ስለዚ ሓደ ጥቀስ እዩ ነይሩ። ከም መልሲ ክንህቦ ኢና ማለት እዩ። ናብ ብርሃነ ገብረ ክንከይድና ጣቕዕሉ። ብርሃነ ገብረ። ኣቤት። እሞ ቁፅሪ ክንደይ ክበካ? ቁፅሪ 2 እያ። ተተሪፋ ዘላ። ተተሪፋ ዘላ። ኣራይ ካብ ዕላማታት መግዛእቲ ኢጣልያ ኣብ ኤርትራ ጥቀስ። ኣራይ ቀዳማይ ነቶም ኢጣልያውያን ሓረስቶት እቲ ቀዳማይ ገጽ ዝነበሩ፣ እቲ ቀዳማይ ገጽ ሒዝዎ ዝነበረ ነቶም ኢጣልያውያን ሓረስቶት ወይ ድኻታት ኣብ ኤርትራ ኣምጺኻ ስሩሕ መሬት ከም ትህቦም ከም ዝዕደሉ ምግባር። ሓደ። እዚ ከዓ እቲ ሃብቲ ንምምዕባል ማለት እዩ። እቲ ካልኣይ ናይ ዕድላት ስራሕ ንክፈጠረሎም ከም ካልኣይ ዕላማ ሒዝዎ ዝነበረ። ከም ሳልሳይ ከዓ እቲ ኢጣልያዊ ግዝኣት ዝብል እቲ ናይ ኤርትራ ዘሎ ብደቀባት ካብ ጥልያን ኣምጺኻ ነቲ ደድበለጸ ስራሕ ንዕኦም ንምሃብ ምሃብ ወይ ከዓ ኣመዓራር እያ። ዳርጋ ኣብ ሰለስቲአን ሓንቲ ኢኻ ትመጽእ ዘለኻ። ኣመዓራር እየን። ወተ ቀዳማይ እቲ ተቐዳሚ እኮ እታ ናይ ሕርሶት ናይ ጥልያን። ሕራይ ካልኣይቲ። ካልኣይቲ ኻ እቲ እቶት ናይ ኢጣልያውያን ሓፍ ንምባል። ሳልሰይቲ። ኪድ ኣለካ ዘይተመለሰ ኣለካ ወስኽ። ሳልሰይቲ ከዓ እቲ ከተማታት ኦኬ። ኩሉ እዚ ናይ ውርሺ ወይ ከዓ ደቀባት ኢጣልያውያን ኣብ ሰዓት ኣኺላ ኣላ። ዳኛ ትኹብኩብ ኣቢሉ ወይ ዳርጋ ግን ካብቲ ዕላማታት ሓደ ጥቀስ እዩ ነይሩ እሞ። ሓደ ተኮይኑ እኩል እዩ። ሓንቲ እያ ጌርና ደሓን። ሓሓደ ንኹለን ሓሓደ ጌርና ኣለና። ኦኬ። ካብ ዕላማታት መግዛእቲ ጥልያን ሰለስተ ዕላማታት ነይርዎ እዩ። ሓንቲ ጽቡቅ ገይሩ መሊስዋ ኣሎ። ነቲኦም ድኻታት ኢጣልያውያን ኣብ ኤርትራ ኣምጺእኻ ከም ዝሰርሑ ምግባር፣ ናይ ስራሕ ዕድላት ኣብዚ ምፍጣር ወይ ከዓ ስቡሕ መሬት ኣብ ዘሎ ምጥቃም ማለት እዩ። እቲ ካልኣይ ጥረ ነገር ምጥቃም ካብ ኤርትራ ማለት እዩ። ካብኡ ተመስሪሑ ድማ ናብ ኣፍሪካ ኣብዚ ይሽየጥ። ስለዚ እቲኣ ካልኣይቲ ኣይተንከፍካያን ጠቕሊልካ። ሳልሳይ ካብ ኤርትራ እናተበገሱ ናብ ካልእ ሃገራት ብፍላይ ድማ ናብ ኢትዮጵያ ንምስፍሕፋሕ ትብል እንድያ። ሓደ ስለ ዝኾነ እኹል እዩ ማለት እዩ ንዓና። ስለዚ ሙሉእ ኦኬ። ኦራይት። ሙሉእ መልሲ ረኺቡ ኣሎ። እሞ ናብ ድካን ክንምለስ ኢና። ድካን ኣስገዶም ናብ ስፖርት ንሰግር ኣለና። የዋጻእኪ ድዩ? ኢንሻላህ ንፍትን። ካብ 1 ክሳብ 4 ሓደ ምረጺ። 4 እያ እኮ መባልዕተይ ኮይና ዘላ፣ 4 እስከ ትኺድ። መባልዕትኺ እያ? እወ፣ ኢንሻላህ። ሕራይ። ቁጽሪ 4 ኢልኪ ኣለኺ? እወ። ካብ ተጻወትቲ ኩዕሶ እግሪ ፕሪመር ሊግ ናብ ገጽኪ ተዛዊርኪ ትፈልጢ ዲኺ? ኣይተዛወርኩን። ብብዝሒ ሸቶታት ኣብ ቀዳማይ ተሰሪዑ ዘሎ ተጻዋታይ መን እዩ? ኣለን ሸረር። ኣለን ሸረር። ኣለም። ኣለን። ኣለን ሸረር፣ ሙሉእ መልሲ። ተቐበላ። ትተሓዝ እያ እታ ሽሙ እውን። ናብ ኣለም ኣጸግዕ ኣቢልካ፣ ሸረር ኣቢልካስ ደሓን እያ። 260 ኳዓሳሱ ጎላት ኣእትዩ ኣሎ። እተን ኳዓሳሱ እኳ ውሑዳት ክኾና ይኽእላ እየን፣ እተን ዝኣተዋ ጎላት እየን 260። ሕራይ፣ ካብ 1 ክሳብ 3። ሃብታብ? ክልተ። ክልተ ዶ? ጽቡቕ። ሕጂ ኸኣ ካብ ፕሪመር ሊግ ወጺእና ናብ ዋንጫ ዓለም ንኸይድ ኣለና። ኣብ ዋንጫ ዓለም ዝበዝሐ ጎላት ብምምዝጋብ ኣብ ቀዳማይ ደረጃ ዘሎ ተጻዋታይ መን እዩ? ክርስቲያኖ ሮናልዶ። ኣይኮነን፣ ቀጽል። ሊዮኔል ሜሲ። ኣይኮነን። ኣጆኻ። ክብድብድ ዝበለት እያ እዛ ናይ ሎሚ። ኣጆኻ። ሰዓት ኣኺላ። ሰዓት ኣኺላ። ሰዓት ኣኺላ፣ ባቡር ነቒላ። እሞ ካብ ተዓዘብቲ? ሚሮስላቭ ክሎዝ። ኣቤት? ሚሮስላቭ ክሎዝ። ይበሃል? ኣራይ፣ ሚሮስላቭ ክሎዝ እዩ። ኣብ ዋንጫ ዓለም ኩዕሶታት ወይ ጎላት ብምእታው ዝመርሕ ዘሎ ማለት እዩ። ንኺድ ዳዊት፣ እሞ ተመሪጹ እዩ። ቁጽሪ 3። ቁጽሪ 3 በቃ? ሕዝ በል። ሒዘ ኣለኹ። ናብ ክንደይና ክንከይድ? ቁጽሪ 3፣ ኣብ 2009 ኣብ ውሽጢ 9 ካልኢት 100 ሜትሮ ብምጉያይ ኣብ ቀዳማይ ተሰሪዑ ዘሎ መን እዩ? ኣብ 2009 ን100 ሜትሮ ብ9 ካልኢት ወይ ብ9 ሰከንድስ፣ 9 ካልኢት ብምዝዛም ዝወደአ ሪከርድ ዝሰበረ መን እዩ? ኣብ 2009። ከም ምፍላጥ እኮ ኣይፈልጦን እንድየ፣ ግን መን እኮ ነይረ እንተዝፈልጦ። ኣይፈለጥካዮን? ኣይፈለጥኩን። እሞ ኣይትፍትንን? ኣይ። ኣይፍትንን። የለን። እሞ ካብ ተዓዘብቲ ዕድል ክንህብ። ኣቤት? ዩሴን ቦልት። ዩሴን ቦልት። ኦ፣ ንስኻ ናይ ኩዕሶ ተስፋ ኣለካ። እሞ ኣብታ ኩዕሶ እንዶ ዝኸፍሉኻ ተኾይኖም ተሓተተሎም። ኣይ፣ ክትመጽእ ነይሩ። እሞ ናብ ብርሃነ ክንሰግር። ብርሃነ። ኣቤት። ቁጽሪ 1 ክሓተካ እየ። ኣረ። ናብ ውሽጢ ሃገር ኢና ክንመጽእ። ኣብ 2007፣ ኣብ 2008፣ 2009 ሳይክል ተኸታቲልካ ነይርካ ዶ? ውድድር ብሽክለታ? እወ። ተኸታቲልካ ነይርካ? እወ። ዝክሮ ዶ? እፍትን። 2008፣ 2009። ኣብ 2007ን 2008ን። ኣረ። ተኸታቲልካ ነይርካ? ምክታል ሰዓት ድዩ ወዓልኩን? ሕራይ። ብተኸታታሊ ሻምፒዮን ዝወሰደ ተጻዋታይ መን እዩ? 2007ን ሻምፒዮን ቅድድም ብሽክለታ ኤርትራ 2007ን 2008ን መን እዩ? ዳንኤል ተክለ ሃይማኖት። ናይ ዙር ኤርትራ። ናይ ዙር ኤርትራ። ኣጆ። ፍረ ቃልሲ ደበሳይ። ቀጽል። ናትናኤል ብርሃነ። ቀጽል። ኣጆ። ዮናስ ዘካርያስ። ቀጽል። ክልተ ሽም ክትጽውዕ ከፍቅደልካ እየ። ኣራይ፣ ምዃኑ ዋላ 10 ተሂበካ እውን ጸገም የብሉን። ጥራይ መልስ። ደበስ። ኣራይ። ኦ። ዝምልስ። እቲኣ ኸናት ትመጽእ። ዳዊት መልሰሉ በል። እቲኣ ናተይ ትመጽእ ነይሩ። ኣይኮነን። ኣይኮነን። መርሃዊ ገብረ ህይወት ወይ ገብረ ህይወት ይበሃል። ስለዚ ፍልይ ዝበለ እታ ሽም ነይራ። ቁጽሪ 4? ኣራይ። ሕጂ ኣብ ቁጽሪ 4 ግዳይ ትብል መጽሓፍ ብመን ተጻሒፋ ወይ ጸሓፊኣ መን ይበሃል? ግዳይ እትብል መጽሓፍ ብመን ተጻሒፋ ወይ ተደሪሳ እውን ክንብሎ ንኽእል ኢና። ግዳይ። ተኸስተ ብርሃነ። ቀጽሊ። ሰሎሞን ድራር። ቀጽሊ። ግዜ ኣለኪ። ኣጆኺ። ኣለም ሰገድ። ኣይኮነን። እሶም ጥራይ ድዮም ጸሓፍቲ ዘለዉ? ግዳይ። ሓደ ግዜ እኳ ኣነ ዋላ ጽሒፈ ነይረ፣ እታ ኣርእስታ ይዝክራን እየ እምበር። ኣጆኺ። ኣቶ ሙሳ ኣሮን ዶ ኾኑ? ኣይኮነን። ገለ ሰከንድስ ኣለዋኺ። ግዜ ኸኣ ኣኺላ። መን ኣሎ ዝምልስ? ግዳይ ትብል መጽሓፍ። ቢንያም ዮሴፍ። ቢንያም ዮሴፍ እዩ ነይሩ። ሕራይ ናብ ዝቕጽል ክንስግር። ሃብተኣብ ገብረ ኣምላኽ። ቁጽሪ 3። ቁጽሪ 3። ኢጣልያዊ ጸሓፊ መረብ ምላሽ፣ መጽሓፍ መረብ ምላሽ ትበሃል ኣላ። ኢጣልያዊ ጸሓፊኣ መን ይበሃል? ፔሪሎ። ፔሪሎ። ኣቤት? ፔሪሎ። ቀንዱ ደኣ። እስከ ምሉእ መልሲ ግበሮ። ኣጆኻ። ኣጆኻ። ፔሪሎ ፑሌሲ። ሰዓት ኣኺላ። ዳኛ። ዝምልስ። ፍራንሲስ ኣልቫረዝ። ኣይኮነን። ሞሌራ ፈሪኒ። ሞሌራ ፈሪኒ። ፎኒ። ዳዊት እንታይ ኢልካ? ኮሌራ ፈሊኒ። ፈሊኒ። ፔሪኒ። ሮፊሎ ፔሪኒ እዩ ዝበሃል። ሮፊሎ ፔሪኒ። ሮፊሎ። ሓያል እያ ነይራ። ብዝኾነ ግን ረፍረፍ ኢልና ኣይረኸብናያን። ናብ ዳዊት ቁጽሪ ክንደይ? ክልተ ዶ ሓደ? ቁጽሪ 1። ኣራይ። ቁጽሪ 1። ሰውራ ኤርትራ ምስጓምን ምንቁልቋልን እዩ ትብል መጽሓፍ ዝጸሓፈ መን እዩ? ድምጺ ዓው ኢልካ። እስከ ድገማ እቲኣ ሕቶ። ደራሲ መጽሓፍ ቧዕ፣ ኣታ ጽንሕ እስኪ። ደራሲ መጽሓፍ ሰውራ ኤርትራ ምስጓምን ምንቁልቋልን እዩ። ስዉእ ኣላሚን፣ ዋና ጸሓፊ ህግደፍ ዝነበረ። እስከ ምሉእ ሽም? ኣላሚን መሓመድ ስዒድ። ምሉእ መልሲ። ምሉእ መልሲ። ሕራይ፣ ብርሃነ። ተሪፋትካ ደላ ቁጽሪ 2 እያ። ናባኻ ክንሰግር ኢና። ሕራይ። ኤገንስት ኦል ኦድስ እትብል መጽሓፍ፣ ኤገንስት ኦል ኦድስ እትብል መጽሓፍ ዝክራ ዲኻ? ኣይዝክራን እየ። ኣይዘከርካያን? ኣይዘከርኳን። ደሓን ፈትን ጥራይ። ንታሪኽ ብረታዊ ቃልሲ ህዝቢ ኤርትራ ትገልጽ እያ። ኤገንስት ኦል ኦድስ እትብል እያ ኣርእስታ። መን ነይሩ ደራሲኣ ኢልካ ትሓስብ? ኣጆኻ። ኣለምሰገድ ተስፋይ። ወጻእተኛ እዩ። ወጻእተኛ ድዩ? እወ። ኣረ። ክንደይ መጽሓፍቲ ኢኹም ኣልጊብኩምሉ ዘለኹም? ኣረ፣ ኤገንስት ኦል ኦድስ። ኣረ፣ ዓብዱራሕማን ባቡ። ኣይኮነን፣ ቀጽል። ጁልየስ ኔረረ። እሱ ኸ ጽሒፉ ነይሩ። ማይኮ ገለመለ። ማይኮ። ኣጆኻ፣ እዚኣ ቁሩብ እስከ ማይክል ኦውን ድዩ? ኩሎም ክተጽሕፎም እያ። ዋላ በዓል ጆ ባይደን ክጽሕፍ እዮም ከይፈተው፣ እንታይ ደኣ። ዝምልስ መን ኣሎ? ዳን ኮነል። ሙሉእ መልሲ ካብ ተዓዘብቲ መሊስዋ ኣሎ። እሞ ናብ ሕውስዋስ ዶ ክንከይድ? ሓዋዊስና ኣሎ ኢላ። ኣቤት። ሕራይ፣ ብብርሃነ ክንጅምር። ሕዝ በል። እዚኣ ቁጽሪ 4 እንዳወሰደት መመልሱ ትወስደልኩም ኣላ። ኣይጎራሕኩላን ጸኒሐ፣ ሶሪ። ሕዝ በል። ውድብ ሕቡራት ሃገራት መዓስ ተመስሪቱ? ኣጆኻ። ሕቡራት ሃገራት መዓስ ተመስሪቱ? ውድብ ሕቡራት ሃገራት መዓስ ተመስሪቱ? 1914። ቀንዱ ደኣ። 1918። ሓቂ ደኣ፣ ሓቁ። ውስኽ ኣብል ደኣ። ኣጆኻ። 34። ስሓላ ደኣ። 1944። ዋ፣ እታ እዚ ቁጽርታት ኣይጠዓመካን ኣሎ መስለኒ። 1945 ድሕሪ ምዝዛም ካልኣይ ኲናት ዓለም እዩ። ኖርወያዊ እዩ ቀዳማይ መራሒ እውን ነይሩ። ሕዝ በል ዳዊት። ሕራይ፣ ኣነ ኸዓ ቁጽሪ 3። ቁጽሪ 3 ዶ? ሕራይ። ዝበዝሐ ኣዋርሕ ወርሒ፣ እዚ ወቕትታት ወይ እዚ ኣዋርሕ ማንዝስ ደይኮነሲ ሙንስ ዝበዝሐ ኣዋርሕ ዘለዋ ፕላኔት መን እያ? ሳትረን። ሳትሩን። ክንደይ? ዋ፣ ኣነ እኮ ቁጽሪ እኮ ኣይተሓተትኩን እንደ። ክንደይ እሞ? ዝበዝሐ ዘለዋ እያ ተባሂለ፣ ዝበዝሐ ከዓ ሳትሩን እዩ። እሞ ቁጽራ። ኣረይ፣ ሙሉእ መልሲ። ኣረይ፣ ናብ ሃብተኣብ 3ን 4፣ ክንደይ? ኣሎ። 2ን 4ን፣ 3 ዲኻ መጺእካ ዳዊት? 2ን 4ን ኣለካ? እስከ 4። ምንጥላ ሚልካ። 4። ሕዝ በል። እዚኣ ድማ እዝኒ ብክንደይ ኣዕጽምቲ ዝቖመት እያ? እዝኒ? እዝኒ ክንደይ ኣዕጽምቲ ኣለውዋ? ቁጽረን ዶ? ቁጸረን እስከ። ኣምሊቑካ ርኣዮም። ሰለስተ። ተዓወት፣ ሙሉእ መልሲ ረኺብዋ ኣሎ። ብርኪ ሓሚሙ ኦፕሬሽን ገይረ ነይረ ደ? እወ። ኣርዮምኻ ነይሮም ዶ? ኦፕሬሽን ገይረ ነይረ እሞ። ኣራይ። ድካን ናባኺ ኢና ክንኣቱ። ቁፅሪ 2 ኢና ክንከይድ። ቁፅሪ 2። ቁፅርታት ናይ ግሪክ ትፈልጥዮም እንተ ደኣ ኮንኪ፣ ቁፅሪ 4 እንታይ ይበሃል? ደልታ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። እሞ ኣዳሊናልኩም ዝነበርና ሕቶታት ተወዲኡ ኣሎ። ከይተዳኹምና እንተደሊኹም ነጥብኹም ተፈላልዩ ክህሉ ተስፋ ንገብር። እንተዘይተፈላልዩ ድማ ኣብዚኣ ሳሱላ ክንማሰል ኢና ማለት እዩ። ናብ ዳኛ። ናይ ብሓቂ ፅብቕ ዝበለ ውድድር ምስርሕኩም ዘኪና ኣለና። እዚ ሕጂ ተኣኪቡ ዘሎ ነጥቢ ማዕረ ነጥቢ ዘለዎ ኣለውና። ሃብተኣብን ብታሕቲ ተጀሚርና፣ ሃብተኣብን ብርሃንን 4 ነጥቢ መፂኦም ኣለዉ። ዳዊትን ድካንን ብማዕረ ነጥቢ 12 ነጥቢ መፂኦም ኣለዉ። እዚ ነጥቢ ክንፈላሊ ናብ ዝቕፅል እሞ ናብ ዝቕፅል ሕቶታት ንቅፅል ኢና። መፈላለዪ ንቁፅሪ 3ን መን ሳልሳይ መን ራብዓይ ወፀ ክንፈላሊ ኢና። ፈለማ ተሓታቲ ሃብተኣብ ገብረ ኣምላኽ ቁፅሪ 12። ሕራይ፣ ቁፅሪ 12። ብዓይኒ ፍትሒ ሕቶ ህዝቢ ኤርትራ ክምለስ ቁኑዕ ነይሩ። ስትራቴጂካዊ ረብሓ ኣሜሪካ ኣብ ቀርኒ ኣፍሪቃ ኣብ ግምት ብምእታው ግና ጉዳዮም ወይ ምስታ መሓዛና ዝኾነት ኢትዮጵያ ተቆሪና ወይ ኣብ ትሕቲ እታ መሓዛና ዝኾነት ኢትዮጵያ ክትኣቱ መሪፅና ኣለና ዝበለ ኣሜሪካዊ መን ይበሃል? ጆን ቦልተን። ግዜ ኣለካ። ጆን ቦልተን። ኣጆኻ። ብምኽንያት ኣብ ቀይሕ ባሕሪ ዘለና ኣገዳስነት ረብሓን ዓለማዊ ኩነትን ምስ መሓዛና ኢትዮጵያ ክትፅምበር ኣለዋ ዝበለስ ኣሜሪካዊ በዓል ስልጣን እዩ። ሕራይ? ጆን ፎሪ። ጆን ፎሪደር። ኣጆኻ፣ ቀሪብካ። ግዜ። ጆን ፎሪደር። ሕራይ፣ መልስዋ። ካብ ተዓዘብቲ። እ? ጆን ፎስተር ዳላስ። እሞ ሕራይ። ዳላስ፣ እወ። ዳኛ። ዳላስ ያጸዳ። ዳኛ እንታይ ክንብል? ጀናጅንዎ ነይሩ ቁሩብ። ሕጂ ጆን ፎስተር ዳላስ እንዲ ትምሉእ መልሲ። ብዙሓት ጆናት ድማ ዘለውና ማለት እዩ። ጆን ፎን እንዴት ዳላስ ያ ሳንጌሪያ እምበር? ኣትሊስት እቲ ጆን ስለ ዝፈለጠ ፍርቂ ነጥቢ ክንቦ ኢና፣ 2 ነጥቢ ማለት እዩ። 2 ነጥቢ። ሕራይ ብርሃነ፣ ቁፅሪ ክንደይ? ካብ 5 ክሳብ 15። ኣቦ። ካብ 5 ክሳብ? ክሳብ 15። ሕራይ 5። 5። ፅቡቕ። ሕራይ። ቻይና ኢልና የነን እንተ ኢልና፣ ቻይና ኢልና የነን እንተ ኢልና፣ ኤርትራ ኢልና ከ እንታይ ንብል? ሳሕል። ተዓወት፣ ሙሉእ መልሲ። ሕራይ። ስለዚ ሳልሳይን ራብዓይን ፈላሊና ኣለና። እዚ ብርሃነ ገብረ ሳልሳይ ኮይኑ ተዓዊቱ ኣሎ ማለት እዩ፣ ሓሊፉ ኣሎ። ናብ ቀዳማይን ካልኣይን ክንፈላሊ ኢና፣ ዳዊት ሃብተን ድካን ኣስገዶምን። ፅቡቕ፣ ብመን ክጅምር? ዳዊት። ሕራይ። ካብ 5 ክሳብ 15፣ ብዘይካ 5ን 12ን። 7። 7። ሕራይ እስከ እሳ በል ቀይራ እስከ ካልእ ተሓታ ፀኒሓ ቅሬታ። 8። ሕራይ 8። እዚኣ እውን ደሓን ካብ 10 ክሳብ 15 ትመርፅ ዕድል ክበካ እየ። 14። ሕራይ። ማእከል ናይቲ ብሳባውያን ዝተመስረተ ንግስነት ደኣማት ኣበይ ነይሩ? ንግስነት ደኣማት ብሳባውያን ተመስሪቱ፣ እቲ ቀንዲ ማእከል ናቱ ኣበይ ነይሩ? ኣዱሊስ። ሙሉእ መልሲ ረኺብዋ ኣሎ። ሕራይ፣ ድካን ኣስገዶም፣ ብዘይካ 12ን 14ን። 15። 15 ንከይድ። ሕራይ። ሕራይ። ኣብቲ ዘመነ መሳፍንቲ ዝበሃለሉ ዝነበረ እዋን ናይ ኢትዮጵያ፣ ናብ ኤርትራ እናኣተዉ ካብ ዝገዝኡ ዝነበሩ ወይ ካብ ዝወሩ ዝነበሩ፣ ኣብ ኤርትራ እውን ብርቱዕ ማሕበራውን ቁጠባውን ጸገማት ዘውረዱ ራእስታት ሰለስተ ጥቀሲ። ሓደ እንተጠቒስኪ መልሲ ክወሃበኪ እዩ። ራእስ ወልደ ሚካኤል ስሑል። ሕረ። ራእስ ተሰማ። ሕቶ ክደግመልኪ እየ። ኣይተረዳእትክን ኣላ መስለኒ። መሳፍንቲ ኢትዮጵያ ኮይኖም ኣብ ዘመነ መሳፍንቲ ናብ ኤርትራ እናመጹ ዝወሩ ዝነበሩ፣ ኣብ ህዝቢ ኤርትራ እውን ማሕበራውን ቁጠባውን ጸገማት ዘውርዱ ዝነበሩ ጥቀሲ። ሓደ ራእሲ ጸውዒ። ኣጆኺ። መሳፍንቲ ትግራይ ደሓን፣ ካብ መሳፍንቲ ትግራይ። ካብ መሳፍንቲ ትግራይ ኣብ ኤርትራ ማሕበራውን ቁጠባውን ጸገም ዘውረዱ፣ ኣዝዩ ብዝምታን ብራስያን ንህዝቢ ኤርትራ ዝሐለልዎ። ግዜ ወስድ ደሓን። ዕድል ሂበኪ ኣለኹ ቁሩብ። 10 ካልኢት ለሚነልኪ ኣለኹ። ፈትኒ። ካብ መሳፍንቲ ትግራይ ኣይፈለጥክያን? ሕራይ። በሉ ናባኹም ሰዲደ ኣለኹ። ራስ ሚካኤል ስሑል። ራስ ውቤ። ደግያት ሰባጋዲስ። ራስ ኣሉላ። ሕጂ ራእሲ ወልደንኪኤል ስሑል ኢልክያ። ሕጂ ራእሲ ወልደ ሚካኤል ስሑል ኢላ እምበር፣ እቲ ሚካኤል ስሑል እንድዩ። ሚካኤል ስሑል እዩ እቲ። ሕጂ እሞ ስለዚ ካብ 2 ነጥቢ ይሓልፍኒ። ወይ እሞ 2 ነጥቢ ደሕሸኪ ወይ ሕቶ ምቕያር? ሕቶ ቀይረለይ። እዚ ዓመት እዩ። ዓመት ኢሎም በቃ ኣይትኸውን እያ፣ ኣይትኸውን እያ ኢሎም። ስለዚ እምበኣር፣ ናይ ሎሚ ሓምሻይ ናይ መወዳእታ ጸወታና ቀዳማይ ዳዊት ሃብተ፣ ካልኣይቲ ድካን ኣስገዶም፣ ሳልሳይ ብርሃነ ገብረ፣ ራብዓይ ሃብተኣብ ገብረ ኣምላኽ ብምውጻእ ነቲ ንሓሙሽተ ሰሙናት ክኸይድ ዝጸንሐ መዛዘሚ ሓፈሻዊ ፍልጠት፣ ውድድር ሓፈሻዊ ፍልጠት መዛዘሚ ጌርናሉ ኣለና። ኣብዚ ሓሙሽተ ጸወታታት ወይ ሓሙሽተ ውድድራት ከካብ ዙርያኦም ቀዳማይ ብምውጻእ እዮም መጺኦም ነይሮም እዞም ኣርባዕተ ተወዳደርትና። ኣብዚ ድማ ቀዳማይ ዳዊት ሃብተ፣ ካልኣይ ድካን ኣስገዶም፣ ሳልሳይ ብርሃነ ገብረ፣ ራብዓይ ሃብተኣብ ገብረ ኣምላኽ ብምዃን ወጺኦም ኣለዉ። ናይ ብሓቂ ዘደንቕ ሓይሊ እዩ ተራእዩ ኣብዚ። እቲ ሕቶታት እውን ብርትዕ ዝበለ ነይሩ። ስለዚ መጀመርያ የቐንየልና ንተሳትፎኹምን ንፍልጠትኩምን ኣዚና ነመስግን። ስለዚ እስከ ብቀዳማይ ክንጅምር። ዳዊት ሃብተ፣ ሕዚ እስከ ምስጢር ዓወትካ እንታይ እዩ? ምንባብ። ምንባብ እዩ። ካልእ የብላን? የለን፣ የለን። ምንባብ ጥራያ? ምንባብ በቃ። ምንባብ ምስማዕ። ካልእ እንታይ ኣሎ እሞ? ምስማዕ ጥራይ በቃ። ምርኣይ፣ ምርኣይ የለን። ምርኣይ እዞ ኤክስ ይብያ እንዲ። ምርኣይ ኤክስ ሂብካ ኢኻ። እወ። ሞተር ኣውሪድካ ኢኻ ናይ ምርኣይ። በቃ መዓለሽ ብምንባብን ብምስማዕን በቃ እዝንን ክንድዚ ተተረኺቡ እኹል እዩ። በቃ እዝንን ኢድን እየን በቃ እተን ምስጢር ዓወተይ ኮይነን ዘለዋ። ስለዚ እንኳዕ ሓጎሰካ። ሓጎስ ኩላትና የቐንየለይ። ዋንጫ ንክትወስድ ተጸቢኻዮ ነይርካ ዶ? ውድድር ኩሉ ግዜ ንክትዕወት ኢልካ እንዲኻ ትኣትዎ። እወ። መወዳድርተይ ከዓ ሓያላት ምዃኖም ክሪኦም ስለ ዝጸናሕኩ፣ ኣብዚኣ ብሓንሳብ ኮፍ ምስ በልና ኣርባዕተና፣ እወ። እዩ ፍርሒ ክስምዓኒ ጀሚሩ እምበር፣ ክመጽእ ከለዎ እስኪ ዕወት ኢለ ሓሲበ ነይረ። ኣብዚ ምስ መጻእኩ ግን ዝልከፉ ኮይኖም ኣይተሰምዑንን ጸኒሖም። ኦኬ። ብዝኾነ ግን ተዓዊተ ኣለኹ። እሞ እንኳዕ ሓጎሰካ። ክሳብ ሽልማትካ ንቐብለካ። ሕራይ፣ ናብ ድካን ክንሰግር። ሃባ እስከ፣ ኣዛርባ እስከ። ወይዘሮ ድካን፣ መርሓባ። ከመይ ነይሩ እዚ ውድድር? ብጣዕሚ ጽቡቕ። ሓያላት እዮም፣ ንፉዓት እዮም። እወ። ብጣዕሚ ጽቡቕ። ኣነስ ከምቲ ቅድሚ ኩሎም ዝመጻኹዮሲ ቀዳማይ ክትወጽእ እንዲ ትጽቢተይ ነይሩ። ማለሽ ኣጋጢመ ኩሉ ሻዕ ውድድር ክዕወት እየ ኢኻ ትብል። እዚ ኸኣ መተሪ መጠንከሪ መሕየሊ ይደኣሉ እምበር ውድቀት ኣይኮነን። ካብ ገዛ ክትወጽእ ከለኺ እንታይ ኢልካ ሓሲብኪ ወጺኺ? ካብ ገዛ እኮ ክዕወት ኢለ እየ ሓሲበ ወጺኤ። ዋላ እውን ግዜ ካባኽን የብለይን ኢለ እየ ከም ዝረኣኻኒ ኣብ ግዜ፣ ቅድሚ ግዜ ዳርጋ ተረኺበ። እዋ። ስለዚ ፍሉይ፣ ካብ ምንታይ ኢኸ እቲ ፍልጠት? ረድዮ ብምስማዕ ድዩ? ብምንባብ ድዩ? ካብ ምንታይ ኢኸ ኣኪብክዮ? ሬድዮ ይሰምዕ እየ፣ ሓይለይ ግን ኣብ ምንባብ እዩ። መምህር ከም ምዃነይ መጠንሲ እወ። ኣንብብ እየ። ኣራይ፣ ክብረት ሃበልና። እሞ ናብ ብርሃነ ክነንዝልላ። ብርሃነ ገብረ። ኣቤት። ከመይ ነይሩ ጸወታ? ጸወታ ኣዝዩ ብርቱዕን ናይ ምውድዳር መንፈስ ዝነበሮ እዩ። ብርግጽ፣ ኩሉ ግዜ ክትመጽእ ከለኻ ክስዕር ኢልካ ኢኻ ትመጽእ። እወ። ግን ከምቲ ኣቐዲምካ እውን ምስላ ደምጸኻዮ ናይ ኣልበርት ኣንስታይ፣ እወ። እቲ ትፈልጦ ደይትሕተቶ ስለ ዝኾነ ኣጋጣሚ፣ ኣንተ ወይ እንታይ ኢለ ነይረሲ፣ እዛ ዳዊት ተጋግያሲ ንዓይ ተትኸውን ነይራ ኢልካ ነይርካ። ኢለ። ሕጂ ኩሉ ግዜ ትፈልጦ ኮንካ ትሕተት። ካብ ዝተማሃርኩ ኣነ ሕጂሲ፣ እወ። ትፈልጦ ደይ ኮንካ ትሕተት፣ ዋላ ደይትፈልጦ ክትሕተት ከም ትኽእል ፈሊጠ፣ ወይ ከዓ ተማሂረ ኣለኹ ክብል እኽእል። ኣብ ዝቕጽል፣ ከም ትዕወት ግን፣ እወ፣ ተስፋ ጌርካ ኣለኻ መስለኒ። እወ፣ ብርግጽ ከምኡ እየ ዝብል። ምኽንያቱ እንታይ እዩ፣ እቲ ካብቲ ምንባብ ኣይተፈለናን። ብዓብዩ እውን እቲ ስራሕ ናይ ምንባብ ልምድኻ ስለ ዝሕይለካ፣ ኩሉ ግዜ እቲ ምንባብ ኣለና፣ እቲ ምስማዕ እውን ኣሎ ቦትኡ። እቲ ምንባብ ከኣ ኩሉ ግዜ ኣፕዴት ምዃን ኣገዳሲ ስለ ዝኾነ፣ ንሱ እውን ክጠቅም ይኽእል እዩ። ስለዚ one day, hopefully. ኣራይ። Never give up ዝበሃል ጭርሖ ይኣምነሉ እየ። በቃ ጽቡቕ። ናብ ሃብተኣብ ገብረኣምላኽ፣ ከመይ ነይሩ ጸወታና? ብጣዕሚ ሓያል ውድድር እዩ። ምኽንያቱ፣ ምስ መምሃራንን ምስ ጋዜጠኛታትን ተወዳዲርካሲ ክሕለፍ እዩ ዝብል ግምት ኣይነበረንን። ግን ራብዓይ ደረጃ ምውፅእ ብጣዕሚ ሕጉስ እየ። ምኽንያቱ፣ ዋ፣ ሪኦም ኣለኹ የማነይን ጸጋመይን ሲ፣ ዋ፣ ወጢሮም እዮም ሒዞም። ስለዚ እዞም ተወዳዲረ ራብዓይ ብምውፀይሲ ብጣዕሚ ሓበን ይስምዓኒ። እወ። ንቐጻሊ ኸኣ በርቲዐ ክሰርሕ፣ ኣብ ዝኾነ ውድድር ክሳተፍ፣ ክስዕር እውን ኣሎ። ሕጂ በዓልቲ ቤተይ እንታይ ኢላትኒ? እወ። ብጫ ከይሓዝካ እንተመጺኻ ምሳሕ ኣይቅርበልካ ወይ ከዓ ተምሳሓካ ድለ እንዳ ኢላትኒ ነይራ። ሕጂ እወ። ክድውለላ እየ፣ ክልተ ብልጫ ኣኪበ መፂአ ኣለኹ ክብላ። በቃ፣ ጽቡቕ፣ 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 ጽቡቕ። የለ። ሕጂ ኣብኡ ከሎ ከዓ መዕፀዊ ክገብር፣ እወ። ነዚ ሎማዓንቲ፣ ናይ ሓምሻይ ግዜ ተኻየደ ውድድር፣ ኩሉ ግዜ መቸም፣ ቀዳማይ ክወፅእ ኢልካ፣ ክሳይ ትገብር ኢኻ። እታ ቀዳማይ ወፂአ፣ ሕጂ ከዓ ራብዓይ ወፂአ ኣለኹ። እወ። መፅእ ዝቕፅል ከዓ ከምኡ ከብል እየ። ሕጂ እዚ ናይ ሎማዓንቲ ብልጫ ክንደይ ወፃኢታት ተገብሮ፣ ንህዝቢ ብሕልፊ ኣብ ደገ ዘሎ ህዝቢ፣ ባህሉን፣ ምስ ሕብረተሰቡን ምስ ሃገሩን ንኽላለ ትገብሮ ዘለኹም ፃዕሪ ብጣዕሚ፣ ከይመስገኹም ክሓልፍ ኣይደልን። ሕጂ እዚ ወፃኢታት ከዓ ብዙሕ ወፃኢታት ኢኹም ጌርኩምሉ ዘለኹም። ሕጂ ኣነ ከዓ በታ ዓቕመይ ኣብ ዝመፅእ ውድድር ከዓ ካብቲ ስርሐይ ማለት እዩ። እዋ። ሕጂ ኣብ ሃገርና ዘሎ ናይ ራይሞክ ሎተሪ እቲ ዝለዓለ 1 ሚልዮን እዩ። ድሕሪኡ 500,000 ኣሎ፣ ድሕሪኡ 100,000 ኣሎ፣ 50,000 ኣሎ፣ 10,000 ኣሎ፣ 5,000 ከምኡ እንዳበለ ክሳብ 100 ናቕፋ፣ ዝሰዶ፣ ሎተሪ ኣብ ዝመፅእ ከዓ 10 ካርዲ ናይ ራይሞክ ሎተሪ ከወፍየ። ደሓር እቲ ተወዳዳሪ እዋ። ባዕልኹም፣ መደብ ተውፅሉ። እዚኣ ግን ፕሮሚስ ኣለኹ፣ 10 ናይ ካርዲ ዋላ 1 ሚልዮን ብፅሓዮ እቲ ተዓወተ፣ ዋላ ፍርቂ ሚልዮን ብፅሓዮ ናይ ዕድሉ ጉዳይ እዩ። እዋ። ሕጂ ፅቡቕ ዕድል ይምነ ማለት እዩ። የቐንየልና፣ በርትዑ። ካብዚ፣ ንላዕሊ ከዓ ክትቕፅልዎ በዚ የመን ደገ ዘለኹም ከዓ ነዚ ሸር እናገበርኩም ሞራል እንዳሃብኩም እንድሕር ኣቢልኩምና ንሕና ከዓ ዘይንብርትዓሉ ዘይንስውደሉ ምኽንያት የለን እሞ ኩልኹም እጃምኩም ኣበርክቱ ብደገ ዘለኹም ከዓ ይብል መልእኽቲ የመሓላልፍ ኣለኹ። የቐኒየለይ። የቐኒየልና። ሃብተኣብ ገብረኣምላክ ናይ ብሓቂ የቐኒየልና። ከምቲ ዝበልካዮ ኣብ መንጎ ጋዜጠኛታትን መምሃራንን ኣቲኻ ናብዚ ደረጃ እዚ ምብጻሕካ ኣዝዩ ክምስገን ዝግብኦ እዩ። ኣብ ድኳን እንዳወዓልካ ኢኻ እዚ እውን ተጋዲልክያ ዘለኻ። ብዘይካዚ ድምፃዊ ኢኻ፣ ምስ ደርፍኻ እውን ክነላልዮም ኢና። ብመጠኑ ከም ዝበልካዮ ኣብ ቅድሚ ገለ ሳምንታት ዝቐረበ ዙርያ ናይ መፈላለዩ ኢኻ። ለዚ ሰማዕቲ ተኸታተልትና ድማ ነዚ ኣቕሪብካዮ ዘለኻ መቸም ብዙሕ ምስጋና ኣቕሪቦም ክኾኑ ተስፋ ንገብር። እሞ ዝኸበርኩምን ዝኸበርክንን ተኸታተልቲ ኤሪትሪያን ሚድያ ኔት ኣስመራ ኢምና ኢንተርቴይንመንት ንሓሙሽተ ሳምንታት ክቕጽል ዝጸንሐ መደብና ኣብዚ ዛዚምና ኣለና። ብወገን ዳንነት ኣብ ሓሙሽቲኡ ዙራት ክተሓጋገዝ ዝጸንሐ ኣቶ ክብሮም ገብረኣብ ክኢላ ኣባና ክኢላ ናይ ኮምፒውተር እዩ። ብዝያዳ ሓደ መዓልቲ ናባኹም ኣቃልዕ ክነብሎ ኢና። ልዕሊ ካልኦት ልዕሊ ወጻእተኛታት ኣሜሪካውያን ኣብዚ እንዳተፈላሰፈ እንዳተመራመረ ኣብ ኮምፒውተርን ኣብ ሞባይልን ሓጊዝና ዘሎ እዩ። ሓደ መዓልቲ ክነላልየኩም ኢና። ናይ ሎሚ ብመልክዕ ዳንነት ነዚ ጸወታና ክመርሕ ቀንዩ ኣሎ። ስለዚ ብስምኩም ከመስግኖ ይፈቱ። ብዘይካዚ ኣብ ቀዳማይን ካልኣይን ሳልሳይን ራብዓይን ከም ሓተቲ ጋዜጠኛታት ብምዃን ንዝሓገዙ ጋዜጠኛ መድሃኔ ኪሮስ ከምኡውን ጋዜጠኛ ከምኡውን ሳይካትሪስት ክኢላ ጥዕና ስነ ኣእምሮ ያዕቆብ ሃይለ ብስምኩም ከመስግን ይፈቱ። ብሓፈሻ ንኩልኹም ካሜራማን ኣብዚ ኮይኖም እዚ መልክዕናን ድምፅናን ናባኹም ብግቡእ ንክበፅሕ ክቃለሱ ዝወዓሉ ካብ ስሙዝ ወይ ተኸስተ ጀሚርና ንኩሎም ከነመስግኖም ንፈቱ። ብዘይካዚ ንኩሎም ተዓዘብቲ ንኩሎም ተወዳደርቲ ኣብዚ መፂኦም ግዜኦም ሰዊኦም ምውድዳሮም ፍልጠቶም ምፍሳሶም ክነመስግን ንፈቱ። ኣብ መወዳእታ ድማ ተዓዘብቲ ሰዓት ከይ ኩሉ ስራሖም ገዲፎም ምሳና ስለ ዝወዓሉ ብስም ተኸታተልቲ ሚድያ ብስም ተኸታተልቲ ኢምና ኢንተርቴይንመንት ከመስግን ይፈቱ። እሞ ኣብ ሓድሽ ዙርያታት ውድድር እዩ ክኸውን ምርኻብና። እታ ትቕፅል ዙርያ ምስ ወዳእና ናብ በዓል ናጽነትና እዩ ክኸውን ምርኻብና። እሞ ዝበለጸ ሽልማትን ዝበለጸ ውድድርን ንምዕዛብ ሕጂ ትሒዝኩም ሸር፣ ላይክ፣ ሳብስክራይብ እንዳገበርኩም እቶትና ክተኻዕብቱን ነዚ መደብ ከዓ ብቆንዱ ምስ ደቅኹም ምስ ስድራኹም ክተላልይዎን በዚ ኣጋጣሚ ንላቦ። ኣዚና ነመስግነኩም። ስልማት ካብዚ ቀፂልና እምበኣር ክንዕድል ኢና። ስልማት ዝዕድሉልና ክንፅውዕ ኢና። ብጨብጨባ ከተሰንዩልና ኢኹም። ብራብዓይና ክንጅምር። ሕራይ ንራብዓይ ንዓ ሃብታብ ንዓ መዳ። ራብዓይን ሳልሳይን ሓደ ካብ መድሃኔ ካብ ያዕቆብ ራብዓይን ሳልሳይን ሓደ። ሽዑ ካልኣይ ከዓ ሓደ ካብኦም ቀዳማይ ሰባት። ሕራይ መዳ ንዓ ንራብዓይ ክትበልና ኢኻ እሞ ንዓ ንዓ ክሽልመልና ኢኻ ንራብዓይ። ሕዝኒ ነው ኣትሓዝ እንደ ቀጥታ ጥራይ። እቲ ስራ ንክድገም ኣብ ቀዳማይ ኣይፀግም ኣለዎ። ከይድገም ኣብ ኩሉ ወርሒ እንደዚ ኣንታ ዶ ይደገም ወይ እሞ ንኻልኦት ክንብሎ። ኩሉ ባዕለይ ክብሎ። በቃ ኣረ እሞ ኣጀምሩና በሉ። ክባር ሓፈል። ስወል እንደ ደሓን ዕበጣ ጥራይ። ብኻልእ ዓቢጣትካ ደሞ። በዓል ግዜ እዩ ስወል። ማይክ ሒዝካ ኣለኻ? የላ። ኣረ ደሓን። እዋ። እሞ ክንጅምር። እሞ ዝኸበርኩምን ዝኸበርክንን ተኸታተልትን ተዓዘብትን፣ ኣብ ሙሉእ ዓለም ዘለኹም ተኸታተልትን ተዓዘብትን ኤሪትሪያን ሚድያ ኔት ኣስመራ ኢምና ኢንተርተይንመንት፣ ጸወታና ከምዚ ክትከታተልዎ ጸናሕኩም ወይ ውድድርና ኣብዚ ተዛዚሙ ኣሎ። ሽልማት ንኽዕድለልና ብስራሕ ዳንነት ክሕግዘና ንዝቐነየ ክብሮም ገብረኣብ ኣተንሲእናዮ ኣለና። ለዚ ሕራይ ራብዓይ ክንጅምር ኢና። ሃብተኣብ ገብረኣምላኽ፣ እሞ ንኹሉ ኣበርክቶኻ ብምምስጋን ካርድ ሞባይል 110 ናቕፋ ስልማት ንህብ ኣለና። የቐንየልና፣ የቐንየልና፣ የቐንየልና። እንኳዕ ሓጎሰካ። ሕራይ ንበሩ። ብድሕሪኡ ናብ ራብዓይ ክንሰግር ኢና፣ ናብ ሳልሳይ ክንሰግር ኢና። ብሬን፣ ሕራይ ኣብኣ ጠጠው በል እሞ፣ እሞ ብርሃነ ገብረ እንኳዕ ሓጎሰካ፣ እንኳዕ ኣብዚ ኣብቅዓካ። ሰልመና በዚ። ሽልማትካ መፍልሒ ሻሂ እትኾነካ ቦይለር ሽልማት መጺኣትካ ኣላ። ሕራይ የቐንየልና። ናብ ሳልሳይ ድካን ኣስገዶም ክንሰግር ኢና። ናብ ካልኣይ ኣስኪርኩምና እኮ፣ ሰኺርና በዚ ሽልማት። በቃ ናብ ካልኣይ ክንሰግር ኢና። ድካን ኣስገዶም፣ ነዓም፣ ነዓም። እንኳዕ ሓጎሰኪ። ሓጎስ ኣብካ። ብትግረ እንታይ እዩ ዝበሃል? ኣሰናይኪ። ኣሰናይኪ። ኣሰናይ፣ ኣሰናይ ኣለዋካ። ኣሰናይኪ። ኣሰናይ፣ ኣሰናይ ኣለዋካ። ኣሰናይኪ። ኣሰናይ፣ ኣሰናይ ኣለዋካ። እሞ እንኳዕ ሓጎሰኪ። ሓጎስ። ሕጂ እውን ንምክትታል ምታን ክጥዕመኪ ረሲቨር ስታር ጎልድ ሽልማት ናይ ካልኣይ ንህበኪ ኣለና። ሰላም በልና። መርሓባ። ሰላምኪ ንቕድም ሃብና፣ ሓምሽልና። ሓጎሰኪ። እሺ፣ ከባሪ። ሕራይ። ቀዳማይ ዝወፀ ዳዊት ሃብተ። ዳዊት ሃብተ። ዳዊት ሃብተ። እንኳዕ ኣብቅዓካ፣ እንኳዕ ሓጎሰካ። ሰልመና በል። ሰልመና፣ ሰልመና እስከ። እንኳዕ ሓጎሰካ። የቐንየለይ፣ ሓጎስ ኩላትና። ጽሩይ ማይ መን ሰትይዎ እዩ፣ መን ሰትይዎ እዩ? ኣብዚ ናይ 24 ሊትሮ መጻረይት ማይ ተዋሂባትካ ኣላ። የቐንየለይ፣ ክብረት ይሃበለይ። ወይ ታክሲ ወይ በቕሊ ክንጽውዕ፣ ወይ ገመል። ታክሲ ወይ ገመል ወይ በቕሊ ወይ ኣድጊ ክንጽውዕ ንኽእል ኢና። በቕሊ እንተጸዊዕኹም ጽቡቕ። ሕራይ፣ የቐንየልና። እንኳዕ ሓጎሰካ። ዝኸበርኩምን ዝኸበርክንን ተኸታተልቲ፣ ንበሩልና፣ ንበሩልና። ዝኸበርኩምን ዝኸበርክንን ተኸታተልቲ ኢምና ኢንተርተይንመንት፣ ናይ ሎሚ መደብና ኣብዚ ዛዚምና ኣለና። ኣብ ዝቕጽል ብሰላም የራኽበና። ሰሰናዩ። እሞ ካብ ተዓዘብቲ ብዝመጸናን ንዓይ ከኣ መትነይ ዝረኸበንን ርእይቶ፣ ላይክ፣ ሸር፣ ሳብስክራይብ እንዳገበርኩም ኣይተጸምዉና ንብል ኣለና። ኩልኹም ዶንት ዲስላይክ፣ ላይክ ጥራይ ግበሩ። ናብ ኩሎም ኤርትራውያን ከኣ ፋሕ ኣብልዎ። እንተተኸታቲልኩሞ ክንዲ ዝሓገዝኩምና እዩ። ናብ ኩሎም ፋሕ ኣብልዎ ኢኹም። ምክትታልኩም ኩሉ ግዜ ኢምና ኢንተርተይንመንት ይኹን። ቆጸራናን ርክብናን ሰዓትናን ኣብ ኢምና ኢንተርተይንመንት ይኹን። ሰሰናዩ።